ዘሎ ትገብሩ ገብሩ ህዝቢ ተሓዋዊስና ኢና ዘበኣስ እውን ወላ ሓንቲ የብልናን ናይ ደገ ብዙሕ ከስርዖ ኣሎ ይኽእልን ህዝቢ ትግራይን ህዝቢ ኤርትራ ቁንቁን እዩ ትዋና ኣብ ውሽጢካ ኮይኑ ኣብቲ ጓልዳ ኣብቲ ወዶም ኣብቲ ጓሎም ተሓራርግና እንቕመጥ ብእውነቱ ዝዓዱ ዘ ድኽምቲ ትግራይ ድኽምቲ ኤርትራ እየ ትፈጥር ውዒል ሓዲራ እዚኣ ዘየስተውዕሉ ፖለቲካ ዝፈልጡ ሰባት እንተሃልዮም እንደገና ክሓስቡ እዩ ዝግባእ ምክንያቱ ማንም ፀላኢ ብትግራይ ሓሊፉ ኤርትራ ዝኸይድ ኤርትራ ንድሕር ደኺሙ መሪት ትግራይ ድሕር ደኺሙ ፀባዕ ንጎ ኤርትራ ይደክም ማለት እዩ ናይ ክልተና ዓድል በኑ ዓይነት መንገዲ ዘይፈላለዩ ምዃኑ ተገንዚ ሰላም ንድሕር ውሕስነትን ቀፃልነትን ክህልዎ ኮይኑ ኣብ መንጎ ዝክልቲ እዩ ዝብል እቲ ህዝቢ እናተናፋፈቐ እናተናፋፈቐ እቲኦም ህዝብታት ብኩሉ መዳይ ይራኸቡ ኣለዉ ደጊም ዝተስፋ እዙ ክፅልምቱን ኣይደልዩን እቲ ሓድሽ ወለዶ ውን እንተኾነ ብክልቲኡ መዳይ ዝረኣዩ ተስፋ ንቕድሚት ክወስዶ ከም ዝኽእል ክንደሽ ዓይና ስቕ ክንብል ህዝቢ ስሙን ኣፈውፅኡ ህዝቢ ኤርትራ ንሕና እውን ክንዛረብ ኢና ክንቃለስ ኢና ነሰላም ዝዕንቅፍ ካ ንሕና መዓልትን ለይትን ጸሎትና ሰላም ክንነብር እሞ ከምቲ ናይ ቀደም ነበረ ንሳቶም ይረድኡና ንሕና እውን ንረድኦም ኤርትራውያንስ ካብ ኣምሓርኛስ ካብ ትግርኛስ ኣምሓርኛ ቀሪብዎም ማለት ድዩ ኣብ ባህር ዳርን ኣብ ኣዋሳን ተዋህሶ ኸርዩ ኣብዚኣ ትግራይ ግን ስኢሎም ሓሊፎዎም ክኸዱስ እንታይ ይመስል ኣብ ታሪክካ ከፅባሕ ንግ ክትሓልፍሲ ታሪክካስ ብምንታይ ከም ዝፀሓፍ ምሕሳብ ኩ የደልኮ እዩ ሕዚቲ ቦርደር ዝበሃል ተመእዘኒዮ ከባቢ ብዝመስለኩም ከልልዎ እንተትሎም መተኻለሉ ፈልጥዎ እዩ ንሕና ከዓ ምስ ኤርትራ ዓብ ቤተ ዓዲ ምሁራት ሒዝና ተዳዳዲ ንናና ንፈልጦ ኢና ዘየለ ነገር እናፈጠርካ ከምዚ እታ መረብስ ሩባ ምዃና ተሪፋስ ዓብይ ገደለ ምሲልካ ገለመለ ናይ ምቕራብ ነገራት ዘየለ ነገር ማለት እዩ ከምዚ ልክዕ ብሓደሓደ ግዜ ከምዚ ብኦሽን ዝተፈላለና ገለ እዩ ዘምስል ሕጂ እውን ተጋሮን ኤርትራን ንሕና ብፖለቲካ ናብ ስያሳ ናብናትና ፖለቲካ ንፈልየኩም ኣለና እቲ መልእኽቲ ካልእ ትርጉም የብለ እቶም ኤክስትሪም ዝኾኑ የውፅዎ ኣለዉ ባንዲሮኦም ገይሮም ቀይሕ ባሕር እዩ ናትና ብወደር ማለት እዩ ኤርትራ ሲ ብናትና ኣረኣያ ሸየጡ ንህዝቢ ኤርትራ ዝጥዕም ንህዝቢ ኤርትራ ዝምቹ ኣብ ኢትዮጵያ ዝመፀና ዝነበረ ፀገሙ እናተፃወርና ኣብ ዝኣመናሉ መትከል ጠጠው ኢልና ንህዝቢ ኤርትራ ዝጥዕም ነገር ንግበር ዝብል ኣረኣያ እዩ ነይሩና